ወገን ስነ ልቦናን በርከዝ ባለ ሰባት ውግ ናይ ጉልበት ጥራይዝ መስሎም አለው እተሐቀ ግን ካብ አካላው ወይ ጉልበታው ኃይሉ እተስነ ልቦናዊ ወይ አተረጋጎማ አራራራ ናይ ተዕላማን ትርጉም ናይ ውግ እተወሳን አድሆ በና ቃለቦን ተዋጋተ ኃይልታት ምቆጻሪው በዚ መነጽር ክራን ከሎ አሞንጎ መንግስት አቢ ሕውሓትን ኢሳያስን ዘሎ ናይ ዝውግ ስነ ልቦናዊ ቁመና ዝተፈላለየ ኮይኑ ንረኽቦም ስለምንታይ ካልእ ውግእ መቐጸልታ ፖለቲካን ዲፕሎማስን ጥራይ ዘይኮነም ኣካል ናይቲ ውግእ ኮይኑ ናቱ መስርሕ ውግእ ሒዝዩ ማዕረ ማዕረ ዝኸይድ ከመይ ትቐንዩ ዝኸበርኩም ተኸታተልትና ማቴዎ ዘለኣለም ንፖለቲካዊ ወተሃደራውን ዲፕሎማስያውን ሃዋህው ኤርትራን ኢትዮጵያን ሰፊሕትን ተናሒዙልና መጺሉ ምሳኹም ዘለኹ ስዒድ መሓመድ እየ ሰናይ ምክትታል እንዳበልኩ ብቐጥታ ናብ ትሕዝቶና ከሰጋግረኩም ሰራዊት ሕወሓት ኣብ ክልል ዓፋር ኣብ ግንባር ኣብዓላ ጨርጨር ኣብ ሰሜን ድማ ከባቢ ኣላማጣ ዋጃን ከባቢያን ኣብ ግንባር ተከዘ ድማ ዝበዝሐ ሓይሊ ብምጥንኻር ይዋጋን ይዳሎን ኣሎ ዶክተር ኣቡን እቲ ናይ ኣጋር ሰራዊት ውገድ ኣሎ ኣደስ ኪልዎ ዘሎ እምበር እቲ ናይ ኣየር መጥቃዕትስ ይቐጽል እዩ ዘሎም ወገን ዶክተር ኣብ እንታይን ስለምንታይን ንኹሉ ተዓዛቢ ርዱእ ብዘይኮነ ምኽንያት ብስነ ልቦና ካብዚ ውገድ ንርእሱ ርሒቑ ንህዝቡን ሰራዊቱን ድማ ብሓደገኛ ኩነታት ናይ ምውጋእ ስነ ልቦናኦም ክሰብሮን ማእዝኖም ክዘራርገሎምን ይርአሎም ዶክተር ኣብ ንሰራዊት ምክልኻል ጥራይ ዘይኮነ ዋላ ነቲ ኣብ ዲያስፖራ ኮይኑ ዝለዓለ ዲፕሎማስያውን ናይ ሚድያ ጸረ ፌክ ኒውስ ብማዕበላት ኖሞር ዝካየድ ዝነበረ እውን ከም ዘዳኸመን ደው ከም ዝብለን ገይርዎሎም ኩሉ ስውርን ግሁድን ዕላማታት ዶክተር ኣብ ኣብዚ እዋን እዚ ዝዓበየ ስጋቱ ንብሔራ ኣምሓራ ምቕኑዕ እውን ሓደ ካብቲ ምልክታት ሕቡ ኣጀንዳታት ምዃኑ የመልክት ኣሎም ኣብዚ እዋን እዚ ዶክተር ኣብ ካብ ጸረ ሕወሓት ንላዕሊ ጸረ ስነ ልቦና ኣምሓራ ተጸሚድሉ ዘሎ ምኽንያት ንኤሊታት ኣምሓሩ ጥራይ ዘይኮነ ዋላ ንተጋሩ ጋን ኮይንዎም ኣሎም እቲ መሰረታዊ ነውፂ ክፍጠር ዝጀመረ እቲ ምሳንደበታዊ ውሳነ ናይ ምፍታሕ ምሩኻት ኣብ ውሽጢ ውግእና ተኻየደ ኸውን እንከሎ ዶክተር ኣብ ነዚ ውሳነ ንኸረድእን ከእምንን ዘቕረቦም ምስምሳት ክሳብ ሓሙሽተ ዝኸውን ሓድ ሕዱ ዘራጽም ሓሶታት ብምቕራቡ ዝገደደ ጥርጣርን እምነት ምጉዳልን የሕዲሩ ይርከብ ዶክተር ኣብ ስለምንታይ ከም ዝበለ ሓሶትን ቅጥፈትን ብዋጋ ናይ ህዝባዊ ደገፍ ክወዝዶ መሪጹ ብዝያዳ ንዘይብስለቱን ዘይብቕዓቱን ካብ ምግላጽ ሓሊፉ ካልእ ፓንዶራ ቦክስ ፈጢሩሉሎም ገለገለ ድማ እቲ ምፍታሕ ምሩኻት ገለ ንህዝቢ ክሓብአሉ ዝደለየ ዓብ ምስጢር ይህሉ እዩ ብፍላይ ድማ ምስ ጥዕናን ሃለዋትን ኣቦይ ስብሓት ዝምልከት ዝብሉ ኣለዉ ኣቦይ ስብሓት ክሳብ ሕጂ ኣብ ሚድያ ኣይተረኣዩን እምበርከ ብጥዕኖም ኣለዉ ድዮም ኣብ እስር ቤት ቀቲሎምዎ ንኸይበሃል ተፈጥረ ኣገዳዲ ኩነታት ዝኣኸየሉ ዝብሉ ተዓዘብቲ ክህሉ እንከለዉ ገለ ድማ ነየቦይ ስብሓት ምውፃእ ንሕወሓት ዝያዳ ኣብ መዋጥር ዘእቱን ነቶም ኣኽረርቲ ንናይ ትግራይ ምንጻል ዝሰብኩ ድማ ንምድኸማም ዝሕግዝ እዩ ዝብሉ ኣለዉ እቲ ኣብ ዝለዓል መሰረታዊ ሕቶታት እቲ ምሩኻት ዝተፈትሐሉ ግዜ እዩ ጌና ሕወሓት ንዝዓበየ ውግእ ብዝለዓለ ምድለዋት ኣብ ዝገብረሉ ዘሎ መድረኽ ጌና ምስ ክልል ኣምሓራን ዓፋርን ዘይዕርፍ ውግእና ተኻየደ እንከሎ እሞ እቲ ናይ ምውጋእ ወኒ ናይ ክልል ኣምሓራን ክልል ዓፋርን ኣብ ጥርዝ እንዳሃለወ ውግእ ድማ ምዕቃብን ምጉስጓስን ምቅናይን ስነ ልቦና ዝሓትት ክነሱ እቲ ውግእና ተኻየደ ነዚ ውግእ ብሰላም ክንፈትሖ ወሲድና ኢልካ ምግላጽ ክሳብ ክንደይ ንሞራልን ናይ ምውጋእ ፍናን ሰራዊትን ቀታሊ ምዃኑ እንዳተፈልጠም ስለምንታይ ከምዚ ዓይነት ቤት ምክሪ ሚኒስተራትን ባይቶን ዘይፈልጦ ሃንደበታዊ ስጉምቲ ወሲዱ ጌና ምስጢሩ ኣይተፈልጠን ዶክተር ኣብ ስጋኣቱ ካብ ክልል ኣምሓራ ጥራይ ዘይኮነ ነቲ ናይ ዲያስፖራ ማዕበላዊ ወፍርታት ውዳበታትን እውን ኮነ ኢሉ ኸዳኸሞ ፈቲኑ እዚ እውን ንብዙሓት ዘገረመን እቲ ውዳበ ስለምንታይ ከም ዘፍርሖን ዛግ ተፈልጥ የለን ዝኾነ ምልካዊ መራሒ ብዝኾነ ይኹን መንገዲ ሓያልን ኣድማዕን ናይ ህዝቢ ውዳበም የፍርሖ እዩ ምኽንያቱ ተመሊሱ ኣንጻሩ ኽስለፍ ስለ ዝኽእል ብወገን ሕወሓት እቲ ናይ ምውጋእ ስነ ልቦና ከየጥፉ ሰራዊቶም ኣብ ዝለዓለ ምድላውን ዳግመ ምውዳብን እዩ ዝርከብ ዘሎ ዶክተር ኣብ ውግእ ደዋ ኣቢለ እንዳበለ እውን ዝኾነ ልዑል ግብረ መልሲ ክሃቡ ብዝለዓለ ይዳለ እውን ኣብ ገለ ቦታታት ድማ እንዳተዋግውን ከተማታት ሓራ ይገብሩን ኣለዉ ብዘይካዚ ኣብ ውሽጢ ሕወሓት እቲ ምክፋል ብዝለዓለ ምትፍናን ይጣማምቱ ኣብ ርእሲ ምህላዎም እቶም ትግራይ ንኽትንጸል ዝቖርቀሩ ኣኽረርቲ ሕወሓት ስልጣን ኸረክብን መሰጋገር መንግስቲ ክፈጥርን ዝጽውዕ መግለጺ ብምውጻእ ዝኾነ ሕወሓት ምስ ፌደራል ክገብሮ ዝኽእል ስምምዓት ሕወሓት ንበይኑ ኸይውስንን
እንተወሲኑ ድማ ኣፍሉጦ ከም ዘሂቦን ይገልጹ ኣለዉ። ወገን ኢሳያስ እቲ ልሙድ ንሰራዊት ጥራይ ዘይኮነ ንህዝቢ እውን ኣብ ናይ ክተት ንለልቦና የእትዩ። እቲ በዓል ዶክተር ኣብ ዘቃልሕዎ ዘለዉ ናይ ሰላም ጉዳይ ንሰራዊት ኤርትራ ከይጸልዎ ብዝለዓለ ጥንቃቐን ናይ ውግእ ስነልቦና እናዓቀበን ይርከብ። ካብዞም ሰለስተ ሓይልታት ብወገን ሕወሓት እቲ ውግእ ፖለቲካን ዲፕሎማስን ብማዕረን ብዝተወደበን ክሰርሕ እንከሎ ብወገን ዶክተር ኣብይ ኣብዚ ሕጂ ድሕሩ ብዝተፈጥረ እንታይ ምዃኑ ዘይተፈልጠም ምስ ኣሜሪካ ዝምድንኡ ኸደልዝል ዝያራ ዝወሰነ ይመስል። ስለዚ ዶክተር ኣብይ ንሎቢስትን ናይ ህዝቢ ኢትዮጵያ ኣብ ዲያስፖራን ተጠቂሙ ምስሊ መንግስቱ ክዓቅብን ፖለቲካውን ዲፕሎማስያውን ሓገዝ ክረክብ ይጽዕራሎም። ወገን ኢሳያስ እቲ ሰራዊት ብዝለዓለ ንውግእ ኣብ ምድላው ይርከብ። ንህዝቢ እውን ብኩሉ መልክዕ ክኸትት እዩ ዘጓሳጉስ ዘሎ። ሽሕ እኳ ንኣሜሪካ ንምኽሳባ ከም ሕወሓትን ከም ዶክተር ኣብን ብሚልዮናት ዶላራት እንዳኸፈለ ሎቢስ እንተቆጸረም እንተኾነ እቶም ዝቆጸሮም ሎቢስ ዝከኣሎም ፖለቲካዊ ሓገዛት ክገብሩ እኳ እንተጻዕሩ ኢሳያስ ንባዕሉ እቲ ባህርዩ ንፖለቲካ ይኹን ንዲፕሎማሲ ናይ ዘመንና ፈጺሙ ዘይምጥን ኩሉ ትፅቢቱን ዓቕሙን ብጸጋታት ህዝቢ ጥራይ ደም እናተሓልበም ብዘይ ሜላን ብዘይ ሓላፍነትን ንጉዳይ ፖለቲካዊ ቁጠባውን ዲፕሎማስያውን ኩነታት ኤርትራም ረሚስዎ ይርከብ። ከምቲ ሓንቲ ሎቢስ ንኤርትራ መሪርዋ ተዛረበቶ ኢሳያስ ወላ ንኽትሕግዞ ፈጺሙ ኣሸጋሪ። ነቲ ፖለቲካ ይኹን ዲፕሎማሲ ዝሕግዝ ዝኾነ ሜላ ዘይፈልጥ ምዃኑ ኣተንቢያ ነይራም። ብርክት ዝበሉ ምኩራትን ብሱላትን ዲፕሎማስኛታት ከም ዝብሎም ፖለቲካ ይኹን ዲፕሎማሲ ናይ ብልሃ ፀወታ እዩ። ዓንጃልን ትዕቢተኛን እንተኾንካ ህዝብኻን ሃገርካን ለኪምካ ኢኻ ትኸይድ። ናይ ወፃኢ ጉዳያትን ዲፕሎማስን ክትዕወት ናይ ውሽጣ ኩነታትካ እዩ ዝውስኖም። ንህዝብኻ ፍትሒ ምሃብ፣ ናይ ሕልና ኡስራት ምፍታሕ፣ ወፍርታት ኣተባቢዕካ ናብራ ህዝብኻ ከተመሓይሽ ምፅዓር፣ ሰብኣዊ መሰላት ህዝብኻ ንክሕሎ ብግብሪ ምስራሕ፣ ብሕጊ ቤት ፍርዲ ዘይምዘኑ ጫካ እስር ቤታት ምዕፃው፣ ምስ ጎራብትኻ ሽግርካ ብመንገዲ ፖለቲካ ትፈትሖ ምፅዓር፣ ንማሕበረሰብ ዓለም ድማ ብወግዕ ምፍላጥ፣ ብሕፅር ዝበለ ንብዓትን ጠለባትን ህዝብኻ ምምላእ ንገዛ ርእሱ ዓብ ዲፕሎማስያዊ ስራሕ እዩ። ብዘይ ጥዕና ውሽጣዊ ጉዳያት ዝፍጠር ጥዑይ ናይ ወፃኢ ዝምድና የለን። ንህዝብኻን ንሃገርካን ከተድሕን ድማ ክሳብ ስልጣንካ ናብ ሪስክ ምእታውን የድሊ። ህዝቢ ኤርትራ ምስተኸፍተ መዕፀው ናብ ዘይብሉ ናይ ውግእ ሸንኮለ ክነብር ኣይኮነን። ክዕርፍን ሰላሙ ኸስተማቕርን ኣለዎም። ንጎ ንጎ ናይ ሞት ናይ ዕንወት ናይ ፍሽለት ልምዓት ዜና ሒዙ ጥራይ ዝመፅእ ጋኒን መራሒዙ ክነብር ኣይኮነን። ናይ ህዝብን ሃገርን ዕጫ ተሰኪምካ ብዋጋ ህዝብኻ ኣብ ወንበር ኮፍ ኢልካ ሓያላን መንግስታት ክትፀርፍን ከተናሽን ምውዓል ኣብድነት እምበርብል ኣይኮነን። ምስ ቻይና ሩስያ ይኹን ምስ ኣሜሪካ ከምኡውን ኤውሮጳዊ ሕብረትን ካልኦትን ዝምድና ከህልዎና ክፃዕር ኣለዎም። እቲ ለባም ሓላፍነት ዝስምዖ መራሒ ናይ ዲፕሎማሲ ማዕፆታት ብፀርፍን ዘለፋን ዘይኮነ እንተኾነ ብጥበብን ብሜላን ባህግታት ካብ ምግላጽ እንተወሓደ ድማ ስቕ ትብል እምበር ኣብ ዘይድሊ መዋጥር ዝኸተካ ቋንቋ ስለ ተጠቀምካ ተፍርሖ ወይ ተሰናብሎ ጸላ የለን። ህዝቢ ኤርትራ ብሓፈሻ ቻርተር ህዝባዊ ግንባር ሓርነት ኤርትራ ንናይ ወፃኢ ፖሊስና ሓራን ዘየጓን ምዃኑ ኣዝዩ ብሉፅ ክብርታት ናይ ፍትሕን ዲሞክራሲ መትከላት ዝሓቑፍ ዓንቀጻት ነይርዎ እዩ። ንሱ ስለ ዝነበረ ሕልሚ ህዝቢ ኤርትራ። ስለዚ ኢና ህዝባዊ ግንባር ወይ ሻዕባ ኢልና ንምካሕ። ሓሳበይ ንምጥቕላል ውግእን ስነ ልቦናን ፖለቲካውን ዲፕሎማስያውን ፍትሕን ልምዓትን ማዕረ ማዕረ ክኸይድ ዘለዎ እስትራቴጂ ዳ እምበር ሃገር ኣልሚስካን ቀቲልካን ምእንቲ ስልጣንካ ክዕቀብ ካብ ዕዮ ገዛኻ ኸብሊልካ ኣብ ውግእ እናተሓባእካ ምንባር ከብቅዕ ጥራይ ዘለዎም። ስጋት እንተሊልና ድማ ኩሉ ንጥፈታት ሃገር ኣልሚስካ ዘይኮነ ብኩሉ ቕርናዓቲኻ ትቃለስን ነቲ ህዝብኻ ዘርብሕ ሜላ ክትክተልን ዘለካን ስቕኢልካ ብዘይ ምኽንያት ጣቕዒት ብዘይካ ንድሕሪት ፋይዳ ይረአናሉን። ማቴዎ ዘላለም أنا لا
ያዕጽም ወዐፉ የይለግም አናላቱ ያዕጽም ወዐፉ የይለግም እባትር ወጻገም ንየሻዕብ ግትትመም እባትር ወጻገም ንየሻዕብ ግትትመም ቅዩር ገብወ ሓዋል ለልአዝም ከቢሉ ዲብ ሓሙም ቅዩር ገብወ ሓዋል ለልአዝም ከቢሉ ዲብ الحرب كفينا كفينا ينقب تجارب الحرب دي الحرب كفينا كفينا ينقب تجارب زلم دي زلم كفينا كفينا ينقب دي بحلم صبور لك بالكراسي والدلاق الكرسي حلم صبور لك الكراسي والدلاق الكرسي حلم